ሰላም፣ ከመይ ትውዕሉ ዝኸበርኩም ተኸታተልቲ ፈነወ ኤሪ ቲቪ? ንሎሚ ቀዳም 27 ግንቦት ንፍርቂ መዓልትን ፈረቓን ዝተዳለወ ዜናዊ መሰናድኦ ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ኻልድ መሓመድ ብርሃን ብቐንዲ ነጥብታቱ ክፍልም። መራሕቲ ቬንዙዌላ፣ ሰርቢያን ፌደሬሽን ስዊስን ናብ ህዝብን መንግስትን ኤርትራ ናይ ዮሃና መልእኽቲ ሰዲዶም። መበል 60 ዓመት ምምስራት ሕብረት ኣፍሪቃ ኣብ ከተማ ኣስመራ ተዘኪሩ። ኤርትራውያን ነበርቲ ቀጠርን ሊብያን ጽምብል ናጽነት ብኽብ ዝበለ ስነ ስርዓት ኣብዒሎም። ቻይናን ዲሞክራሲያዊት ሪፓብሊክ ኮንጎን ቁጠባዊ ዝምድናአን ከደንፍዓ ተሰማሚዐን። ኣብ ማሊ ንተልእኾ ዓቃብ ሰላም ሰራዊት ዝቃወም ሰፊሕ ሰላማዊ ሰልፊ ተኻይዱ። ኣብ ማዕሙቕ ሰላማዊ ውቅያኖስ ልዕሊ 5,000 ሓደስቲ ዓሌታት ህይወታውያን ከም ዝተረኽቡ ክኢላታት ሓቢሮም። ዝርዝር ዜና። ፕሬዚደንት ሪፓብሊክ ቬንዙዌላ ኒኮላስ ማዱሮ፣ ፕሬዚደንት ሪፓብሊክ ሰርቢያ ኣሌክሳንደር ቩቺች ከምኡውን ፕሬዚደንት ፌደሬሽን ስዊስ ኣለን በረስት ብምኽንያት መበል 32 ዓመት ጽምብል ናጽነት ናብ ህዝብን መንግስትን ኤርትራ ናይ ዮሃና መልእኽቲ ሰዲዶም። እቶም መራሕቲ ብስም ህዝብታቶምን መንግስታቶምን ኣብ ዝሰደድዎ መልእኽቲ ንፕሬዚደንት ኢሳያስ ኣፈወርቂ ምሉእ ጥዕና፣ ንኤርትራን ህዝባን ድማ ራህዋን ብልጽግናን ተመንዮም። ፕሬዚደንት ኒኮላስ ማዱሮን ፕሬዚደንት ኣሌክሳንደር ቩቺችን ብተወሳኺ ሃገራቶም ኣብ ሕድሕድ ምክብባርን ምትሕግጋዝን ዘተኮረ ዝምድና ምስ ኤርትራ ንምምዕባልን ንምድልዳልን ዘለዎን ድሌታትን ቅሩብነትን ኣረጋጊጾም። ፕሬዚደንት ፌደሬሽን ስዊስ ኣለን በርሴት ብወገኑ ምምዕባል ክልተኣዊ ዝምድናታት ነቶም ቀንዲ ዓለማዊ ብድሆታት ብሓባር ንምግጣም ሓጋዚ ምዃኑ ገሊጹ። ብ25 ግንቦት 1963 ዝተመስረተ ውድብ ሓድነት ኣፍሪቃ ናይ ሎሚ ሕብረት ኣፍሪቃ ሎሚ ዓመት መበል 60 ዓመቱ ኣብዒሉ። እዛ ዕለት ኣብ ኤርትራ እውን ተዘኪራ ኣላ። ወኪል ኤሪና ዮናታን የዕብዮ ብመልክዕ ጸብጻብ ዘዳለዎ ትሕዝቶ ገረ መስቀል ገረዝግሄር ከቕርቦ እዩ። 25 ግንቦት መዓልቲ ኣፍሪቃን መበል 60 ዓመት ምምስራት ሕብረት ኣፍሪቃን ትማሊ 26 ግንቦት ኣብ ሆቴል ኣስመራ ፓላስ ኣብ ዝተኻየደ ስነ ስርዓት ተዘኪሩ። ኣብቲ ሚኒስትራት ዝርከብዎም ላዕለዎት ሰበ ስልጣን መንግስትን ግንባርን ኣብ ኤርትራ ዝመደበሮም ኣምባሳደራትን ካልኦት ዲፕሎማሰኛታትን ዝተረኽብሉ መደብ፣ ሚኒስተር ጉዳያት ወጻኢ ኣቶ ዑስማን ሳልሕ ኣብ ዘስምዖ ቃል፣ መዓልቲ ኣፍሪቃ ኣብ ጽባሕ ጽምብል መበል 32 ዓመት ናጽነት ኤርትራ ምብዓላ ዝያዳ ድምቀት ከም ዘለዋ ገሊጹ። ኣፍሪቃ ብተፈጥሮኣዊ ጽባቐ ከምኡውን ትዕድልቲ ጸጋታትን ብዙሕነትን ካብተን ካልኦት ክፍለ ዓለማት ፍሉይነት ከም ዘለዋ ዝጠቐሰ ሚኒስተር ዑስማን፣ ሎሚ ነቲ ብዙሕነትን ብርቂ ትዕድልትን ምጽምባል ሓበን ምዃኑ ኣብሪሁ። ብዙሕነትና ሓይልና ክኸውን እናተገብኦ፣ ገዛእቲ ሓይልታት ኣብ ፈለማ 1884 ንኣህጉርና ኣፍሪቃ መቓቒሎም ክገዝእዋ ምእንቲ ክጥዕሞም፣ ኣብ ዓሌትን ቀቢላን ተመርኲሶም ዶባት ከም ዝሰኣሉላ ዝሓበረ ሚኒስተር ዑስማን፣ ኣፍሪቃውያን ኣብ ትሕቲ መግዛእቲ ዘሕለፍዎ ዝዓበየ ስቓይ ናይ ባርነት ዘይኮነ፣ ማሕበራዊ ክብርታቶም ብምዝባዕን ዓዳዊ ምምሕዳራቶም ብምዕናውን ዝሰዓበ ሕሰም ከም ዝኾነ ብምንጻር፣ ንኣፍሪቃ ዘዕነወ ውሽጣዊ ግጭታት፣ ቀቢላዊ ውግኣት፣ ዶባዊ ኲናት፣ ብልሽውናን ዘይቁርዒ ምሕደራን ቀንዲ ጠንቁ ሓድግታት ገዛእትን ንምዝዛም ካልኣይ ኲናት ዓለም ስዒቡ ዝመጸ ሓድሽ ዓለማዊ ስርዓትን ምዃኑ ገሊጹ። ሚኒስተር ዑስማን ኣስዒቡ፣ ሎሚ እቲ ኣረጊት ኣህጉራዊ ስርዓት ኣብ ቅድሚ ዓይንና ይምህምን ስለ ዘሎ፣ ተራና ከም ኣፍሪቃውያን ኮፍ ኢልና እቲ ዝመጽእ ኣህጉራዊ ስርዓት ንረብሓና ክኸውን ብተስፋ ምጽባይ ዘይኮነ፣ ኣብቲ ለውጢ ንጡፋት ተዋሳእቲ ብምዃን ሓድሽ ኣፍሪቃዊ ስልጣነ ክንሃንጽን ንልምዓት ሃገራትና ምቹእ ሃዋህው ከነዋድድን ከም ዝግባእ ኣስሚሩሉ። ኣብ መወዳእታ ሚኒስተር ዑስማን፣ ጭርሖና ራእይ ሕብረት ኣፍሪቃ ንሓድነት ኣፍሪቃ ብብልጽግና፣ ሰላምን ዘመናውነትን ንዝሓሸት ኣፍሪቃን ዝበለጸት ዓለምን ክኸውን ኣለዎ ድሕሪ ምባል፣ እዚ ኣብ እንግድዓና ክምርኮስ ከም ዝግባእ ኣስሚሩሉ። እቲ ጽምብል ብስነ ጥበባዊ መሰናድኦታት ዝደመቐ ነይሩ። ልኡኽ ሚኒስትሪ ፋይናንስን ሃገራዊ ልምዓትን ካብ 22 ክሳብ 26 ግንቦት ኣብ ሸርም ሼኽ ግብጺ ኣብ ዝተቓንዐ ዓመታዊ ኣኼባ ባንክ ልምዓት ኣፍሪቃ ተሳቲፉ። ጎኒ ጎኒ እቲ ኣኼባ ኣብ ሚኒስትሪ ፋይናንስን ሃገራዊ ልምዓትን ዋና ዳይሬክተር ኣህጉራዊ ምትሕግጋዝ ኣቶ ሳምሶን ብርሃነ ትማሊ 26 ግንቦት ምስ ፕሬዚደንት ናይቲ ባንክ ዶክተር ኣኪንዊሚ ኣደሲና ኣብ ዝገበሮ ርክብ፣ ኤርትራ ምስ ባንክ ልምዓት ኣፍሪቃ ንዘለዋ ናይ ስራሕ ድሌት ኣብ ትምህርቲ፣ ሕርሻን ጸዓትን ዘድሃቡ ንጥፈታት ብጽቡቕ ይኸዱን ይበጋገሱን ከም ዘለዉ፣ ከምኡውን ቀጻሊ መደባት ኣብ ምንታይ ከም ዘድህብ መንግስቲ ይሰርሓሉ ከም ዘሎ ገሊጹ። ፕሬዚደንት ናይቲ ባንክ ናብ ኤርትራ ክበጽሕን ኣማእዛኒ ርክባት ምስ ፕሬዚደንት ኢሳያስ ኣፈወርቂ ከካይድን ትጽቢት ከም ዝግበር እውን ልኡኽ ሚኒስትሪ ፋይናንስን ሃገራዊ ልምዓትን ሓቢሩ። ዶክተር ኣደሲና ብወገኑ፣ ኤርትራ ከም ኣባል ናይቲ ባንክ ንእትገብሮ ደገፍ ድሕሪ ምድናቕ፣ ምኽትል ፕሬዚደንት ናብ ኤርትራ ከይዱ ምስ ፕሬዚደንት ኢሳያስ ኣፈወርቂ ድሕሪ ምርኻቡ ዝሓደሮ ጦብላሕታን ኣድናቖትን ከም ዝገለጸሉ፣ ንሱ እውን ክበጽሕ መደብ ከም ዘለዎ ኣረጋጊጹ። ምስ ኤርትራ ኣብ ሕርሻ፣ ብፍላይ ከኣ ኣብ ምስፋሕ ልምዓት ሙቐት ዝጻወር ስርናይ፣ ኣብ ምዕቃብ ማይን ሓመድን፣ ምዕቃብ ማይን ኣከባብን፣ ከምኡውን ኣብ ጸዓትን ካልእን ዘድሃቡ ተወሳኺ ንጥፈታት ንምትግባር ዘኽእል ባጀት ክስልዑ ከም ዝኽእሉ እውን ኣሚቱ። ኤርትራውያን ነበርቲ ቀጠርን ሊብያን ጽምብል ናጽነት ብኽብ ዝበለ ስነ ስርዓት ኣብዒሎም። ከካብ ቦትኡ ዝበጽሓና ትሕዝቶ ብመልክዕ ጸብጻብ ተዳልዩ ኣሎ። ዳናይት ገብረሂወት ከተቕርቦ እያ። ኤርትራውያን ነበርቲ ቀጠርን ሊብያን ቅያ ስጡም መስርዕ ብዝብል ቴማ ጽምብል መበል 32 ዓመት ናጽነት ብኽብ ዝበለ ስነ ስርዓት ኣብዒሎም። ብ25 ግንቦት ብምትሕብባር ኤምባሲ ኤርትራን ማሕበረኮም ኤርትራውያን ነበርቲ ቀጠርን ኣብ ከተማ ኣዶውሓ ኣብ ዝተኻየደ ብርክት ዝበሉ ዲፕሎማሰኛታትን ብኣማኢት ዝቑጸሩ ዜጋታትን ዝተሳተፍዎ ምዕሩግ ጽምብል፣ ኣምባሳደር ኤርትራ ኣቶ ዓሊ ኢብራሂም ኣብ ዘስምዖ ቃል፣ ኣብ ዓውደ ኣዋርሕ ታሪኽ ኤርትራ 24 ግንቦት ዝኸበረት ዕለት ምዃና ብምጥቃስ፣ ነዛ ብረዚን ዋጋ ዝተረጋገጸት ዕለት ክንጽብል እንከሎና፣ ከም ዜጋታት ሕድሪ ሰማእታትና ንምትግባር ቃልና ከነሐድስ ግቡእ ምዃኑ ገሊጹ። ቅድሚ 32 ዓመታት ብጅግንነትን መስዋእትነትን ጀጋኑ ዝተረጋገጸት ናጽነት፣ ምዕቃብን ብልምዓት ምኹላዕን ሓላፍነት ናይ ነፍሲ ወከፍ ወለዶ እዩ ዝበለ ኣምባሳደር ዓሊ፣ ወለዲ ንደቆም ብሃገራዊ ክብርታት ክኹስኩሱ፣ መንእሰያት ድማ ንቕሓቶም ኣበሪኾም ኣበርክቶኦም ከዕዝዙ ኣዘኻኺሩ። ኣቦ ወንበር ማሕበረኮም ኤርትራውያን ነበርቲ ቀጠር ኣቶ ኣረሽድ ያሲን ብወገኑ፣ ብደምን ረሃጽን ዝተረጋገጸት ናጽነት ኤርትራ እንጽምብለላ መዓልቲ፣ ዝሓለፈ ጉዕዞና ብምግምጋም፣ መጻኢ ጉዕዞና እንቕይሰላ ዕዝዝቲ ዕለት ምዃና ብምጥቃስ፣ ንድምቀት ናይቲ ጽምብል ኣበርክቶ ንዝገበሩ ኣካላት ምስጋና ኣቕሪቡ። ኣቦ ወንበር ሽማግለ በዓላት ኣቶ ጣህር መሓመድ ኣረይ ድማ፣ ፍረ ጽንዓትን ስጡም መስርዕን ዝኾነት ናጽነት፣ በዚ ክብርታት እዚ ተመሪሕና ንህንጸት ሃገር ብሓባር ክንሰርሕ ሓላፍነት እተሰክም ምዃና ገሊጹ። እቲ ጽምብል ካብ ኣስመራ ዝኸደት ጉጅለ ባህሊ ብዘቕረበቶ መሰናድኦ ደሚቑ ነይሩ። ኣብ መወዳእታ፣ ብምኽንያት ጽምብል መበል 32 ዓመት ናጽነት ኣብ ዝተዋደበ ግጥማት ኩዕሶ እግሪ ንዝተዓወታ ጋንታታት ዋንጫ ናጽነት ተዋሂቡ። እዚ ከምዚ ኢሉ እንከሎ፣ ባህላዊ ማእከል ኤርትራ ኣብ ኣዶውሓ ብ24 ግንቦት ብኣምባሳደር ኤርትራ ኣብ ሃገረ ቀጠር ኣቶ ዓሊ ኢብራሂም ብወግዒ ተኸፊቱ። ብኻልእ ወገን፣ ማሕበረኮም ኤርትራውያን ነበርቲ ሊብያ ብ19 ግንቦት ምዕሩግ ጽምብል ከም ዘካየዱ ካብ ትሪፖሊ ዝበጽሓና ሓበሬታ ኣፍሊጡ። እቶም ዜጋታት ኣብ መወዳእታ መድረኽ ዝጠልቦ ሃገራዊ ግቡኣቶም ንምፍጻም ዘለዎም ድልውነት ኣረጋጊጾም። ዝስዕብ ዜናታት ወጻኢ እዩ፣ ንምክትታልኩም ደጊምና ንዕድም። ቻይናን ዲሞክራሲያዊት ሪፓብሊክ ኮንጎን ቁጠባዊ ዝምድነአን ከደንፍዓ ተሰማሚዐን። እቲ ስምምዕ ትማሊ 26 ግንቦት ኣብ ቻይና ምብጻሕ ዝፈጸመ ፕሬዚደንት ዲሞክራሲያዊት ሪፓብሊክ ኮንጎ ፌሊክስ ሺሴኬዲ ምስ ፕሬዚደንት ሺ ጂንፒንግ ኣብ ዘካየዶ ርክብ እዩ ተበጺሑ። ኣብቲ ኣብ ቤጂንግ ዝተኻየደ ርክብ፣ ቻይናን ዲሞክራሲያዊት ሪፓብሊክ ኮንጎን ብፍላይ ኣብ ጽላት ዕደና ዘለወን ምትሕግጋዝ ንምዕዛዝ ብዕቱብ ክሰርሓ ተረዳዲአን። ክልቲአን ሃገራት ኣብዚ ዓመት እዚ ኣብቲ ጽላት ዘተኮረ ስምምዓት ክኽትማ ከም ዝኽእላ ኣሚተን ኣለዋ። እቲ ስምምዕ ተግባራዊ እንተኾይኑ፣ ኣብ ምብርባር ቁጠባ ናይታ ብማዕድናት ሃብታም ዝኾነት ኣፍሪቃዊት ሃገር ኮንጎ ዝህልዎ ረብሓ ቀሊል ከም ዘይከውን ይእመት። ዲሞክራሲያዊት ሪፓብሊክ ኮንጎ ብሰንኪ ጸጥታዊ ዘይምርግጋእ ዛጊት ተረባሒት ጸጋታታ ክትከውን ከም ዘይከኣለት ናይ ቀረባ ተዓዘብቲ ይጠቕሱ። ኣብ ማሊ ትማሊ 26 ግንቦት ንተልእኾ ዓቃብ ሰላም ሰራዊት ዝቃወም ሰፊሕ ሰላማዊ ሰልፊ ተኻይዱ። ሰልፈኛታት ሽበራ ንምቅላስ ብዝብል ምኽንያት ኣብ ሃገሮም ዝተዋፈረ ግዳማዊ ሓይሊ ንተልእኹ ዝበቅዕ ኣበርክቶ ከም ዘይገበረ ብምሕባር ብቕልጡፍ ክወፅእ ጸዊዖም። እቲ ኣህጉራዊ ሓይሊ ጠንቂ ጸጥታዊ ቅልውላው ይኸውን ከም ዘሎ እውን እቶም ሰልፈኛታት ብተወሳኺ ሓቢሮም። ንህላዊ ዓቃብ ሰላም ሰራዊት ክቃወም ዝጸንሐ መንግስቲ ማሊ ካብ 2012 ናብ ሃገሩ ዝተዋፈረ ሰራዊት ፈረንሳ ክወፅእ ብዝኣዘዞ መሰረት ከም ዝወፀ ይዝከር። እቲ መንግስቲ ንተርእዮታት ሽበራ ምስ ዞባውያን ሃገራት ክቃለሶ ምዃኑ ብምሕባር ግዳማዊ ሓይሊ ኣገዳስነት ከም ዘይብሉ እዩ ክገልጽ ጸኒሑ። ምዕራብ ኣፍሪቃዊት ሃገር ቡርኪና ፋሶ እውን ንህላዊ ግዳማዊ ሓይሊ ክትቃወም ጀሚራ ከም ዘላ ይጥቀስ። ኣብ ዞባ ምዕራብ ኣፍሪቃ ዝግበር ዘሎ ግዳማዊ ወተሃደራዊ ምትእትታው ካብ ቀንዲ ጠንቂ ጸጥታዊ ቅልውላው ናይቲ ዞባ ኮይኑ ከም ዘሎ ጸብጻባት የረድኡ። ኣብ ማዕሙቕ ሰላማዊ ውቅያኖስ ልዕሊ 5,000 ሓደስቲ ዓሌታት ህይወታውያን ከም ዝረኸቡ ክኢላታት ሓቢሮም። እቶም ዓሌታት ካብ ሃዋይ ክሳብ ሜክሲኮ ኣስታት 6 ሚልዮን ትርብዒት ኪሎ ሜተር ኣብ ዝዝርጋሕ መዓሙቕ ማያት ከም ዘለዉ እቶም ክኢላታት ኣፍሊጦም። እዚ ሓድሽ ርኽበት ንስነ ህይወታዊ ብዙሕነት ሰላማዊ ውቅያኖስ ዘሰስን ምዃኑ ዝገለጹ እቶም ክኢላታት ንምልላዮምን ንምዕቃቦምን ተወሳኺ መጽናዕቲ ከም ዘድሊ ኣረዲኦም። ይኹን እምበር ኣብ መዓሙቕ ሰላማዊ ውቅያኖስ ዝካየድ ዘሎ ዕደናታት ንቐጻልነት ናይቶም ህይወታውያን ኣብ ሓደጋ ከየእትዎ ተጣበቕቲ ኣከባቢ ብኣግኡ ስግኣቶም ይገልጹ ኣለዉ። ሰፊሕ ክፋል ሰላማዊ ውቅያኖስ ብዕቑር ማዕድናት ሃብታም ምዃኑ ዝጠቕሱ ጸብጻባት ብርክት ዝበላ ሃገራት ኣብ መዓሙቕ እቲ ማያዊ ኣካል ዕደናታት የካይዳ ምህላወን ይሕብሩ። ኣሜሪካ ኣብ ኣፍጋኒስታን ተኸሲቱ ንዘሎ ጸጥታዊ ቅልውላው መሊሳ ተጋድዶ ከም ዘላ ሩስያ ብ25 ግንቦት ከሲሳ። ኣሜሪካ ኣብ ኣፍጋኒስታን ሽበራውያን ትውድብን ትዕጥቕን ከም ዘላ እዩ ሚኒስትሪ ጉዳያት ወጻኢ ሩስያ ኣረዲኡ። ጣሊባን ንኣፍጋኒስታን ኣብ መፋርቕ 2021 ክቆጻጸራ እኳ እንተኸኣለ፣ ጸጥታዊ ኩነታት ናይታ ሃገር ግና ክመሓየሽ ከም ዘይተራእየ ጸብጻባት የረድኡ። ኣብታ ሃገር ከም ዳዕሽ ዝኣመሰሉ ሽበራውያን ዘካይድዎ መጥቃዕታት እናሓየለ ከም ዝመጸ ናይ ቀረባ ተዓዘብቲ ይጠቕሱ። ኣሜሪካ ካብ 2001 ክሳብ 2021 ኣብ ኣፍጋኒስታን ዘካየደቶ ወተሃደራዊ ወራር ጸጥታ ጥራይ ዘይኮነ፣ ቁጠባ እታ ሃገር ብቐሊሉ ናብ ንቡር ክምለስ ኣብ ዘይክእለሉ ደረጃ ከም ዝወረደ ይዝከር። እቲ ን20 ዓመታት ዝቐጸለ ወራር ብዘስዓቦ ቅልውላው፣ ልዕሊ ፍርቂ ካብ ህዝቢ ኣፍጋኒስታን ናብ ጥሜት ወዲቑ ከም ዘሎ ምስ ኩነታት እታ ሃገር ቅርበት ዘለዎም ወገናት ይሕብሩ። ነቲ ጸገማት ንምፍታሕ ኣሜሪካ ደስኪላቶ ዘላ ኣስታት 9 ቢልዮን ዶላር ገንዘብ ህዝቢ ኣፍጋኒስታን ክትለቆ ክቐርበላ ንዝጸንሐ ጻውዒታት ጸማም እዝኒ ሂባቶ ምህላዋ ይግለጽ። ሩስያ ጸጥታ ንምውሓስ ዝሕግዝ ኒውክሌሳዊ ኣጽዋር ኣብ ጎረቤታ ቤላሩስ ከተዋድድ ምስ መንግስቲ እታ ሃገር ከም ዝተሰማምዐት ሓቢራ። ቀንዲ ዕላማ ናይቲ ስምምዕ ካብ ኪዳን ሰሜን ኣትላንቲክ ኔቶ ክመጽኣ ንዝኽእል ተጻብኦታት ንምፍሻል ምዃኑ ሚኒስተር ምክልኻል ሩስያ ሰርጌይ ሾይጉ ገሊጹ። እቲ ኣብ ቀረባ መጻኢ ተግባራዊ ከም ዝኸውን ዝተገልጸ ስምምዕ ንቤላሩስ እውን ጸጥታዊ ረብሓታት ከም ዝህልዎ ተሓቢሩ። ሩስያ ስግኣት ኔቶ እናዓበየ ይመጽእ ከም ዘሎ ብምሕባር፣ ዝተራቐቐ ኣጽዋር ናብ መሳርዕ ምክልኻላ ከተዋድድ ምዃና ክትሕብር ምጽንሓ ይዝከር። እቲ ብኣሜሪካ ዝምራሕ ኪዳን ኣብ ዩክሬን ዝገብሮ ዘሎ ምትእትታው ምስ ሩስያ ኣብ ቀጥታዊ ወተሃደራዊ ረጽሚ ከእትዎ ከም ዝኽእል ክኢላታት ከጠንቅቑ ጸኒሖም እዮም። እዚ ንሩስያ ጸቕጢ ንምፍጣር ዝግበር ዘሎ ወተሃደራዊ ምንቅስቓስ ንመላእ ዞባ ምብራቕ ኤውሮጳ ኣብ ሓደጋ ከእትዎ ጀሚሩ ከም ዘሎ ናይ ቀረባ ተዓዘብቲ ይሕብሩ። ምስ ኣሜሪካ ብምውጋን ኣብ ልዕሊ ሩስያ ተጻባኢ ስጉምታት ክትወስድ ዝጸንሐት ጃፓን ኣስታት 90 ውልቀ ሰባትን 80 ትካላትን ሩስያ ኣጊዳ። እዚ ሓድሽ እገዳ ሕሳባት ዘደስክልን ንግዳዊ ምልውዋጥ ዝዓግትን ምዃኑ ተገሊጹ። በዚ ሓድሽ ስጉምቲ መሰረት ጃፓን ናብ ሩስያ ክትልእኾ ዝጸንሐት ናይ ህንጻን ቴክኖሎጂን ዝርከቡ ኣቑሑ ደው ከተብሎ እያ። ነቲ ስጉምቲ ዝኾነነት ሩስያ ተመሳሳሊ መልሰ ግብሪ ከም እትህበሉ ሓቢራ ኣላ። ሃገራት ምዕራብን መሻርኽተንን ንኲናት ዩክሬን ኣመሳሚሰን ኣብ ልዕሊ ሩስያ እገዳታት ከጽድቓ ምጽንሐን ሩስያ ድማ ተመጣጣኒ ምላሽ ክትህበሉ ከም ዝጸንሐት ይጥቀስ። እቲ ሕድሕዳዊ ስጉምታት ብደረጃ ዓለም ከይተረፈ ሕጽረት መሰረታዊ ጠለባት ህይወት ብሓፈሻ፣ መግብን ነዳድን ድማ ብፍላይ ኣኸቲሉ ከም ዘሎ ጸብጻባት የረድኡ። ንሰዓት ዝተዳለወ ሓፈሻዊ ዜናዊ መሰናድኦ ንምዝዛም ቀንዲ ነጥብታቱ ክደግመልኩም። መራሕቲ ቬንዙዌላ፣ ሰርቢያን ፌደሬሽን ስዊስን ናይ ዮሃና መልእኽቲ ሰዲዶም። መበል 60 ዓመት ምምስራት ሕብረት ኣፍሪቃ ኣብ ከተማ ኣስመራ ተዘኪሩ። ኤርትራውያን ነበርቲ ቀጠርን ሊብያን ጽምብል ናጽነት ብኽብ ዝበለ ስነ ስርዓት ኣብዒሎም። ቻይናን ዲሞክራሲያዊት ሪፓብሊክ ኮንጎን ቁጠባዊ ዝምድነአን ከደንፍዓ ተሰማሚዐን። ኣብ ማሊ ንተልእኾ ዓቃብ ሰላም ሰራዊት ዝቃወም ሰፊሕ ሰላማዊ ሰልፊ ተኻይዱ። ኣብ ማዕሙቕ ሰላማዊ ውቅያኖስ ልዕሊ 5,000 ሓደስቲ ዓሌታት ህይወታውያን ከም ዝረኸቡ ክኢላታት ሓቢሮም። ንሎሚ ቀዳም 27 ግንቦት ንፍርቂ መዓልትን ፈረቓን ዝተዳለወ ዜናዊ መሰናድኦ በዚ ተፈጺሙ። ብሩኽ መዓልቲ።